ንኣርባዕተ ኣካውንትታት ማለት እዩ ቀዲሞም በዛ ሊንክ፣ ትኽክለኛ ሊንክ ኣትዮም ማለት እዩ፣ ኣካውንት ንዝኸፍቱ፣ ኣካውንት ከፊቶም ቫሪፋይ ንዝገበሩ፣ ዲፖዚት ዝገበሩ ትሬደራት ኣነ ከዓ 50 ዶላር ዝውስኸሎም ክኸውን እዩ። ኣብዚ ሕጂ እዋን ቤስት ኮይኖም ዝረኸብክዎም እዮም። ዝኾነ ሓድሽ ነገር ተልዩ ከዓ ክሳብ በቲ ናተይ ሊንክ ጌርኩም ዝኣተኹም ኣውቶማቲካሊ መሰጅ ኢሜይል ዝመፀኩም ክኸውን እዩ። ዝኾነ ሓድሽ ነገር ለውጢ ተሃልዩ ንዓይ ደስ ይብለኒ ማለት እዩ። So ኣብዚ ከም ትሪእዎ ዘለኹም ሕጂ ዊዝድሮዋል 0 እዩ ዝብለና ዘሎ። ቫሪፋይ ዩር ኣይደንቲቲ ግን ክትብሉ ኣለኩም። ኣይደንቲቲ ናትካ ቫሪፋይ ክትገብሮ ኣለካ ክሳብ 50,000 ዶላር ክትእቱን ከተውፅእ እንተኾንካ እዩ ዝብል ዘሎ። So ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ተስፋይ ሚሊቶቶ ካብ ቶቶ ትሬድስ ምሳኹም ኣለኹ። ኣብ ናይ ሎሚ ቪድዮና ብዛዕባ ብሮከራት ኢና ክንዛረብ ኢና። So ትሬደራት እንተኾንኩም እዛ ቪድዮ ንዓኻትኩም ኣገዳሲት እያ። ነዛ ቪድዮ ዝሰርሓሉ ዘለኹ ምኽንያት እንተሃልዩ ብብዝሒ ኣብ ቢዝነስ ኮንፈረንስ፣ ኣብ ዝተፈላለዩ ናይ ሶሻል ሚድያ ፕላትፎርም ናትና ንሕተቶ ሕቶ ወይ ከዓ ዝመፁና ሕቶታት እንተሃልዮም እንታይ ዓይነት ብሮከር ኢኻ ትጥቀም ብውልቂ፣ ዝበለፀ ንጀመርቲ ክኸውን ዝኽእል ብሮከር እንታይ እዩ ዝብል እዩ። ካብ ዝተፈላለዩ ናትና ተምሃሮ ናይ ቶቶ ትሬድስ ኮሚኒቲ እውን ዝመፀኒ ሕቶ እዩ። That's why ኣብዛ ቪድዮ እዚኣ ካብ ኣከፋፍታ ኣካውንት ክሳብ ገንዘብ ኣተኣታትዋ፣ ገንዘብ እቲኦም ከመይ ጌርኩም ትሬድ ትገብሩ፣ ትሬድ ምግባር ጥራይ ዘይኮነ እውን ትሬድ ጌርኩም ከመይ ጌርኩም ከተውፅኡ ትኽእሉ ዘካፍለኩም ክኸውን እዩ ማለት እዩ። And ኣብዛ ቪድዮ እዚኣ ክሳብ መወዳእታ ተኸታቲልኩም ንዓኻትኩም ሽልማት ክህልወኒ እዩ ማለት እዩ። So ክሳብ መወዳእታ ምክትታል ኣይትረስዑ ኢኹም። And ብተወሳኺ ገለገለ ካብ ናተይ ተመክሮ ዘካፍለኩም ክኸውን እዩ። እዚ ቪድዮ እዚ ንትምህርታዊ ክፋል፣ ንሓበሬታ ኦር ይህን ምሂን ንክንበሃለሉ ጥራይ ደኣ እምበሪ ዝኾነ ፋይናንሻል ኣድቫይስ ወይ ከዓ ኣነ ስለ ዝበልኩም ጥራይ ትውስንዎ ነገር ኣይኮነን። ካብ ሓደ ስልጡን ሕብረተሰብ፣ ካብ ሓደ ትሬደር፣ ከምኡ እውን ካብ ሓደ ስልጡን ሰብ ኤክስፔክት ንገብሮ ወይ ከዓ ንፅበዮ ነገር እንተሃልዩ ቅድሚ ዝኾነ ስጉምቲ ምውሳድኩም ናይ ባዕልኹም መፅናዕቲ ንክትገብሩ እዩ ማለት እዩ። So ሰናይ ናይ ትምህርቲ ግዜ። ናብ ስክሪን ክወስደኩም እየ። ኣብ ስክሪን ከዓ ሓደ ብሓደ ከመይ ጌርና ከም ንጥቀመሉ፣ ከመይ ጌርና ኣካውንት ከም ንኸፍት፣ ኩሉ ነገር እቲ ፕሮሰስ ካብ A ክሳብ Z ዘርእየኩም ክኸውን እዩ ማለት እዩ። መጀመርያ ብዛዕባ መእተዊ ክንዛረብ ኢና። ኣብዚ ቪድዮ ብዛዕባ እንታይ ከም ንዛረብ ሕፅር ቢለ ዝገልፀልኩም ክኸውን እዩ። ቫንቴጅ እንታይ እዩ? ደረጃ ብደረጃ ሎሚ እንታይ ክትገብሩ ኢኹም? ካብ ምምዝጋብ፣ ካብ ረጅስትሬሽን ክሳብ እቲ መወዳእታ ገንዘብ ናትኩም ምእታው ምውፃእ ዘሎ ፕሮሰስ ከመይ ይመስል፣ ትምህርታዊ መጠንቀቕታ ወይ እውን ንትምህርታዊ ምኽንያት ብዝምጥን መልክዑ ከዓ ከመይ ክትጥቀሙ ከም ዘለኩም፣ ከመይ ሬጅስተር ክትገብሩ ከም ዘለኩም ዘካፍለኩም ክኸውን እዩ። ካልእ ብዛዕባ ናይ ፓርትነርሺፕ ዲስክሎሸር ካልእ ኢና ክንዛረብ ኢና ማለት እዩ። ናብ መወዳእታ ከዓ ጊቭ ኣወይ ዘሎ ሓሳብ ዘካፍለኩም ክኸውን እዩ ማለት እዩ። ኦኬ፣ so ነታ ሊንክ ምስ ጠወቅኩማ ናብዚ ሒዛትኩም ክትመፅእ እያ። ኣብዚ እቲ ሬጅስትሬሽን ንገብሮ እዩ። So ኢሜይል ናትኩም and ፓስወርድ ናትኩም ክትብዋ ኣለኩም። So ሕጂ ኣብዚ ሂበ ኣለኹ። ሪፈርድ ባይ ዝብል ኣለኩም። ብመን ኢኹም መፂኹም ዝብል ኣሎ። እዚ ከም ትሪእዎ ዘለኹም፣ so ኖርማሊ ቶቶ ትሬድስ ኢልኩም ተፂሒፍኩምሎም ፅቡቅ እዩ። ቶቶ ትሬድስ ወይ እውን ደስ በለኩም ክትፅሕፍዎ ትኽእሉ ኢኹም። ኦኬ፣ ዩቲዩብ ኢልኩም ክትፅሕፍዎ ትኽእሉ ኢኹም። ኤኒቲንግ ባት ቶቶ ትሬድስ ኢልኩም ተፂሒፍኩሞ ክሕልፍኹም ይኽእሉ እዮም ማለት እዩ። ቀልጢፎም ዘይክሕልፍኹም ይኽእሉ እዮም። So ቶቶ ትሬድስ ምስ S ማለት እዩ። Then ራይት ክትገብርዎ ኢኹም። ናይ US ሲቲዘን ኣይኮንኩን ኢልኩም። Then ዝተረፈ ከዓ ራይት ክትገብርዎ ኢኹም። ተንቢብኩሞ ፅቡቅ እዩ። So ሕጂ እንታይ ክንብላ ኢና? ክሪኤት ኣካውንት ክንብላ ኢና ማለት እዩ። So ሕጂ የሕሊፎም ኣለዉ። ኣብዚ ዝተረፈ መፂኡ ዘሎ እንታይ እዩ? ተሪኽሞ፣ ዝተወሰነ ኢንፎርሜሽን ኣለኒ። ኣብዚ ቫሪፋይ ግበር እብሉኒ ኣለዉ። Then ድሕሪኡ ኢኻ ኣካውንት ክህልወካ ዝኽእል፣ ድሕሪኡ ኢኻ ገንዘብ ክትእቱ ትኽእል፣ ድሕሪኡ ኢኻ ዊዝድሮው ክትገብር ትኽእል፣ ትራንስፈር ክትገብር ትኽእል፣ ኣካውንት ክትከፍት ትኽእል ማለት እዩ። ኣልሞስት ናብ ከባቢ 2,000 ዶላር ክትእቱ ተኾንካ ቫሪፋይ ግበሮ እብሉና ኣለዉ። ኣነ ኩሉ ነገር ክውድኦ እየ ማለት እዩ። ስለዚ ኔክስት እንታይ ኢና ክንብላ? ቫሪፋይ ናው ክብላ እየ። So ቫሪፋይ ናው ምስ በልኳ እተን ፓስወርድ ሰዲዳትለይ፣ ፓስወርድ እትየላ፣ then ሰሚት ክብላ እየ ኣብዚ ታሕቲ። ሕጂ ኣሕሊፋትንላ። ኦኬ፣ then ድሕሪኡ ቴሌፎን ናትካ የትውልና ብሉ ኣለዉ። ቴሌፎን ናምበር ናተይ ዝእትወሎም ክኸውን እዩ። ድሕሪኡ ቴሌፎን ናምበር ናተይ ምስ እተኹ መሰጅ ስደዱለይ ክብሎም እየ ማለት እዩ። ኦኬ፣ then ድሕሪኡ ሕጂ መሰጅ ሰዲድናልካ ኣለና፣ ቸክ ግበረሉ ኣለዉ። ካብ ሞባይለይ ከይደ ከምፅኦ እየ። ኦኬ፣ so ሕጂ እቲ ናተይ ቴሌፎን ምስ ሃብክዋ ፓስወርድ ሰዲዶምለይ ኣለዉ፣ እቲ ኮድ ሰዲዶምለይ ማለት እዩ። ኮድ ምስ እተኽሎም ከዓ ናብዚ ምፅአኒ ኣሎ። So ሕጂ እዚ እንታይ እዩ? ናትካ ፐርሰናል ኢንፎርሜሽን ምላእ እዩ ዝብለን ዘሎ። ናተይ ውልቃዊ ህይወት ናተይ ክመልእ ዘለኒ። So ስም ናተይ፣ ስም ናይ ኣቦ ክኸውን ኣለዎ። እዚ ናትካ ፆታ፣ ናትካ ዝተወለድካሉ ዓመተ ምህረት፣ ትነብረሉ ዘለኻ ሃገር፣ ናሽናሊቲ ናትካ ምምላእ የድልየካ ማለት እዩ። So ክመልኦ እየ ኣነ። ድሕሪኡ እንታይ ክገብር እየ? ምስ መላእኽዎ ኩሉ ነገር ምስ ወዳእኹ ኣብዛ ታሕቲ ዘላ ትረኣየኩም ዘላ ሰሚት ትብል ዘላ ክጥውቕ ኣለኒ ማለት እዩ። ኦኬ፣ ሶ ድሕሪ እዚ ሕጂ እንታይ ኢልኒ ኣሎ? ኩሉ ነገር ወዲእኻ ኣለኻ ብሉ፣ ገንዘብ ክእቱ ይኽእል እየ። ሓደ ላይፍ ኣካውንት ክኸፍት ይኽእል እየ። And ተወሳኺ ኣካውንት እውን ክኸፍት ይኽእል እየ። ገንዘብ ክእቱ ይኽእል እየ። ኣብዚ እውን ተመሳሳሊ ከም ትሪኦ ዘለኹም ካብ ቪ ዋሌት ማለት እዩ፣ ካብ ዋሌት ናብ ዋሌት፣ ካብ ቫንቴጅ ማለት እዩ። And ኮንቨርት ክገብር ይኽእል እየ። ኦኬ፣ ገንዘብ ክእትዎ ዝኽእል በዚኣ ሕጂ ከፊትያ ዘለኹ ጥራይ። ፓስፖርት ናተይ ኣይተኹን፣ ኩሉ ነገር ኣይተኹን ዘለኹ። ጀስት ክሳብ 2000 ዝኣክል ገንዘብ ግን ክእቱ ይኽእል እየ። ኦኬ፣ ከተውፅእ ከተልኩምኒ ኣብዚኣ ሕጂ ከተውፅእ ኣይትኽእልን ኢኻን። ከተውፅእ ተኾንካ ፓስፖርት ናትካ፣ ኣድረስ ናትካ ገለ ክትእትወሎም ኣለካ ማለት እዩ። ሶ ኖርማሊ እንተ ደኣ ተሃዊካ ኦር ኦኬ 100 ዶላር፣ 200 ዶላር ኦር ኦኬ ሌትስ ሴይ 500 ዶላር ገይረ ክፍትኖም ንሕጂ እሞ ፅቡቓት ኮይኖም ተረኺበዮም ድሕሪ ኩሉ ነገር ኢንፎርሜሽን ናተይ ክህቦም እየ ኢልካ ትሓስብ ተኾንካ ክትጅምር ትኽእል ኢኻ። ኣነ ኣብዚ ሕጂ እዋን ቤስት ኮይኖም ዝረኸብክዎም እዮም። ዝኾነ ሓድሽ ነገር ተልዩ ከዓ ክሳብ በቲ ናተይ ሊንክ ጌርኩም ዝኣተኹም ኣውቶማቲካሊ መሰጅ ኢሜይል ዝመፀኩም ክኸውን እዩ። ዝኾነ ሓድሽ ነገር ለውጢ ተሃልዩ ንዓይ ደስ የብለኒ ማለት እዩ። ባት በቲ ሊንክ ተኣቲኹም ጥራይ እዩ ኣውቶማቲክ ፕሮቴክሽን ክህልወኩም ዝኽእል ማለት እዩ። ሶ ኣብዚ ከም ትሪእዎ ዘለኹም ሕጂ ዊዝድሮዋል ዜሮ እዩ ዝብለና ዘሎ። ቫሪፋይ ዩር ኣይደንቲቲ ግን ክትብሉ ኣለኩም። ኣይደንቲቲ ናትካ ቫሪፋይ ክትገብሮ ኣለካ ክሳብ 50,000 ዶላር ክትእቱን ከተውፅእ እንተኾንካ እዩ ዝብል ዘሎ። ሶ ያ ጌት ስታርት ክትብሎ ትኽእሉ ኢኹም። ቫሪፋይ ዩር ኣይደንቲቲ ክትብሎ ትኽእሉ። ንስኻትኩም ንሎንግ ተርም ነዊሕ እዋን ሒዝኩሞ ሳብ ዝሃለኹም ቫሪፋይ ዩር ኣይደንቲቲ ክትብልዎ ተመራፂ እዩ ማለት እዩ። ሶ ቫሪፋይ ዩር ኣይደንቲቲ ክንብላ ኢና። ኦኬ፣ ሶ ሕጂ እቲ ካልኣይ ስቴፕ ናትና ነዚ ይመስል። እቲ ክንህቦም ዘለና ኢንፎርሜሽን ነዚ እዩ ዝመስል። ክልተ ኢንፎርሜሽን ኣለና ክንህቦም ዘለና። ሶ እቲ ኢንፎርሜሽን፣ እቲ ቀዳማይ ኢንፎርሜሽን ኣለና፣ which is እቲ ናትና ኢንፎርሜሽን ሃቡኒ ይብለና ኣሎ። ኣብዚ ክንህቦም ኣለና። እቲ ካልኣይ ኢንፎርሜሽን ከዓ ኔክስት ንሪኦ ኸውን እዩ። ሕጂ ኣብዚኣ ምስ በፃሕና ግን ኣነ ተመራፂ ዝብላ ኮንቲኒው ኦን ፎን ክንብላ እዩ። ባት ንዓይ ንትምህርቲ ክሳብ ዝኾነ it's okay። ናትኩም ስእሊ ገለሲ ብቴሌፎን ክስእሎ ስለ ዝቐልል ማለት እዩ። ሶ ኮንቲኒው ኦን ፎን ክንብላ ኢና፣ ወይ እውን ንሕጂ ግን ኮንቲኒው ኣብ በዚኣ ክንብላ ኢና ማለት እዩ። ሶ ድሕሪ ሕጂ እቲ ዘለኩም ኣይዲ እንታይ እዩ ዝመስል ይብሉና ኣለዉ። ድራይቨር ላይሰንስ፣ ኣይዲ ካርድ፣ ሬዚደንስ ፐርሚት ኦር ፓስፖርት ክትብሎም ትኽእሉ ኢኹም። መሪፅኩም ትሕልፍዎም። ኣነ ብፓስፖርት ክብላ እየ። ሶ ኮንቲኒው ክንብላ ኢና ማለት እዩ። ድሕሪ ፓስፖርት ናትካ ስኢልካ ሰደደልና ብሎ፣ ስኢለ ምስ ሰደድኩሎም ደን ክውድእ እየ። ክሳብ 50,000 ዝኸውን ገንዘብ ክእቱን ከውፅእን ይኽእል እየ ማለት እዩ። እንተ ደኣ ኣገዳሲ ተኾይኑ ከዓ ኣድረስ ናተይ ክሰደሎም ይኽእል እየ። ሶ እዚ ስኢልና ክንሰደሎም ኢና። ኦኬ፣ ሶ ሕጂ ናይ ቫሪፊኬሽን ኣንድ ኣመዘጋግባ ክሳብ ኣብዚ ጥራይ ክርእየኩም ዝኽእል፣ ምክንያቱ ኣነ ኦልሬዲ ኣካውንት ከፊተ ስለ ዘለኹ ፓስፖርት ካልእ ነገራት ሪከርድ ክገብረልኩም ኣይክእልን እየ፣ ምክንያቱ ኦልሬዲ ስለ ዝሃብኩም እዚ ፓስፖርት እዚ ኣካውንት ከፊቱ እዩ ክብሉኒ እዮም። ሶ ንስኻትኩም ፓስፖርት ናትኩም ኦር ኣይዲ ካርድ ናትኩም ዝሃብኩሞም መጨረሻ ናበይ ክሕልፉኹም እዮም? ናብ ትሬዲንግ ኣካውንት ሴት ኣፕ ክሕልፉኹም እዮም። ትሬዲንግ ኣካውንት ሴት ኣፕ እንታይ እዩ? ከመይ ጌርካ ኢኻ ኣካውንት፣ ላይፍ ኣካውንት ኦር ዴሞ ኣካውንት ትኸፍት እዩ ኢና ንርኢ። ስለዚ ከመይ ጌርኩም ላይፍ ኣካውንት ትኸፍቱ ክንርኢ ኢና ማለት እዩ ብሓደ ኮይና። ሶ ናብኡ ክወስደኩም እዩ። ኦኬ፣ ሶ ሕጂ ኣነ ኣብ ዝሓለፈ ክሳብ 500 ዝኸውን ዶላር እቲ ትሬድ ክገብረሉ ቀንየ፣ እቲ ክፍትኖ ማለት እዩ። ኣልሞስት ወርሒ ገለ ገለ ክኸውን እዩ። ሶ ገለገለ ኢንፎርሜሽን ዝበኩም ክኸውን እዩ ማለት እዩ። ገለ ካብቲ ኢንፎርሜሽን ናትና ሕጂ ኣካውንት ከመይ ኢኻ ትኸፍት ዝብል እዩ። ናትኩም ሕጂ ናተይ ኣብዚ ኣካውንት ስለ ዘለኒ ኣካውንት፣ ክልተ ኣካውንት የርእየና ኣሎ። ኣክቲቭ ዝብል ዘሎ ኣካውንት የርእየና ኣሎ። ባት ኦፐን ኣካውንት ክንብል ኢና፣ ከም ሓድሽ ኢና ክንከፍት ማለት እዩ። ኦፐን ኣካውንት ምስ በልናዮ ዝመፀልና ነዚ ይመስል ማለት እዩ። ሶ ላይፍ ኣካውንት ክትኸፍቱ ተኾንኩም ላይፍ ኣካውንት ክትብልዎ ኣለኩም። ደን ኣትሊስት ዝተወሰነ ገንዘብ እቲኹም ብላይፍ ክትፍትንዎ ክትመሃርሉ ፅቡቕ እዩ። ዴሞ ክትኸፍቱ እውን ትኽእሉ ኢኹም ማለት እዩ። ዴሞ ተኮይኑ ዴሞ ኣካውንት ትብልዎ፣ ላይፍ ተኮይኑ ላይፍ ኣካውንት ትብልዎ ማለት እዩ። ሶ ቹዝ አ ትሬዲንግ ፕላትፎርም እብለና ኣሎ። ሪኮመንድ ሜታትሬደር 5 ብለና ኣሎ። እዚ ከም ትሪእዎ ዘለኹም ደን ሂር ሜታትሬደር 5 ፖፑላር እዩ እዚ። ስለዚ እዚኣ ክንመርፅ ኢና። እንተ ደኣ ተደሊኹም ናይ ትሬዲንግ ቪው ከተተሓሕዝዎ ኦር ኣውቶማቲካሊ ኣብዚ ትሬድ ክትገብሩ ተደሊኹም እዚኦም ክትኸፍቱ ትኽእሉ ኢኹም። ባት ንጀመርቲ ቤስት ዝበሃል እንተሃልዩ ስታንዳርድ እዩ። ኦኬ፣ ስታንዳርድ ክትጅምሩ እዩ ተመራፂ። ስታንዳርድ እውን ብዙሕ ናይ ስፕሪድ ናይ ኮሚሽን ገለ ዝብሉ ናይ ፔመንት ናይ ትሬዲንግ እቲ ዝቐለለ and then ንጀመርቲ ፍሬንድሊ እዩ ማለት እዩ። ሶ ስታንዳርድ ክንመርፅ ኢና። ኣካውንት ኣብዚ ይብለና ኣሎ፣ ኣካውንት ሂብና ኣለና ማለት እዩ። ሶ ሂር then ድሕሪኡ ኣዲሽናል ኖትስ ይብለና ኣሎ። ወላ ሓደ ኣዲሽናል ኖትስ ምውሳኽ ኣየድልየናን እዩ። እቲ ኢንፎርሜሽን ነዚ ይመስል። ነዚኣ ቦክስ እዚኣ ራይት ክንገብራ ኣለና፣ እዚኣ ማለት እዩ። ክትርስዑ ኣይብልኩም፣ እንተዘይኮይኑ ክትሕልፈኩም እያ፣ ነዚኣ ማለት እዩ። ሶ ራይት ጌርና ኣለና። ብዝተረፈ ነዚ ይመስል ማለት እዩ። MetaTrader 5 ኢና ክንጥቀም። MetaTrader 5 ከመይ ጌርና ኮኔክት ክንገብሮ እውን ከርእየኩም እየ ማለት እዩ። Then submit ክብላ እየ here። So automatically ሕጂ ኣካውንት ናትካ ክሬት ጌርናልካ ኣለና እብሉ ኣለዉ። ድሕሪኡ view my account ክብላ ኣለኒ ማለት እዩ። ኣበይ ማለት እዩ? ኣብዚኣ view my account ክብላ እየ። So then ከም ትሪእዎ ዘለኹም ኣካውንት ናተይ ሕጂ ነዚ ይመስል ማለት እዩ። ኣነ እውን ምሳኹም እየ ቫንቴጅ ዝኸፍት ዘለኹ፣ ምክንያቱ መፅናዕቲ ክገብረሎም ቀንየ። So ኣነ እውን ሕጂ ፈንድ ክገብር ኣብ ዕለት 9 ጁላይ እውን the biggest payout ናትና ናይዚ ዓመት እዚ ሓቲትና ኣለና። So ሕጂ ፈንድ ክገብሮ ኣነ እውን ማለት እዩ። ስለዚ እዚኣ ኣላትና፣ እዛ 11 ትውድእ ኣካውንት ናትና እያ። ኣካውንት እዚኣ እያ። ገንዘብ ክንእቱ ተኮይና then deposit ክንብላ ንኽእል ኢና። ትሬድ ክንገብር ተኮይና ከዓ ኣውቶማቲካሊ ትሬድ ክንብላ ንኽእል ኢና ማለት እዩ። So ሕጂ ናብ MT5 ናትኩም ከተራኽብዋ ተኾንኩም፣ ናብ MT5 ማለት እዩ። ኖርማሊ እታ ሎጊን ትብል እዚኣ ኢኹም ትጥቀሙላ። ኣቐዲምኩም ግን ቫንቴጅ ማርኬት ኢልኩም ሰርች ክትገብሩ ኣለኩም። በዚኣ ሰርቨር ኣብ ዝብል ከዓ እዛ ሰርቨር እዚኣ ክትጥቀሙ ኣለኩም ማለት እዩ። ቫንቴጅ ማርኬት ስላሽ ጌራ ላይቭ 14 ትብል ዘላ ኢኹም ግድን ክትጥቀሙ ዘለኩም ማለት። ካልእ ተጠቂምኩም ዘይክሕልፈኩም ይኽእል እዩ ማለት እዩ። ካልእ ሌቨሬጅ ናትኩም እዩ። ሌቨሬጅ ናትኩም ኣብ ዝኾነ ግዜ ክትቅይርዎ ትኽእሉ እዮም። ኣብዚ 1 ን500 እዩ ዘሎ፣ which is ፅቡቕ ንትሬደራት ስካልፐራት ማለት እዩ። እንተ ደኣ ተዘይተዋሒጥልኩም or 1 ን100፣ 1 ን300 ክትገብሮ ተደሊኹም ከዓ እቲ ናይ ምግዛእ ዓቕሚ ናይቲ ናትኩም ካፒታል ክትቕንስዎ ተደሊኹም then ሌቨሬጅ ክትቕንስዎ ትኽእሉ ኢኹም። ካብ 500 ክሳብ 500 ከዓ ክትውስኽዎ ትኽእሉ ኢኹም ማለት እዩ። So ኣብዚ ኣቲኹም ቸንጅ ሌቨሬጅ ክትብልዎ ትኽእሉ ኢኹም። ዝተፈላለየ ምርጫ ናይ ሌቨሬጅ ኣለኩም። Then ይከኣል እዩ። ጀስት ኣብዚ ኣቲኹም ክትቕይርዎ ትኽእሉ ኢኹም እቲ ሌቨሬጅ ማለት እዩ። ኣነ ኖርማል 1 ን500 ዝጥቀም ዘለኹ። ሕጂ ካልእ እውን ተሪእኹሞ ኣብዚ ማለት እዩ። ኣብዚ ከም ትሪእዎ ዘለኹም ካብ ወርሒ 6 ክሳብ መወዳእታ ናይዚ ዓመት ጥራይ ማለት እዩ። ክሳብ መወዳእታ ናይዚ ዓመት እዚ ጥራይ እንተ ደኣ ኣብ ቫንቴጅ ኣካውንት ተኸፊትኩም ገንዘብ እንተ እቲኹም 25% ይውስኸልኩም እዩ። ኦኬ፣ እዚ ማለት let's say እንተ ደኣ 500 ተእቲኹም then 25% ካብ ገንዘብ ናትኩም ብክሬዲት መልክዕ ይህብኹም፣ ይውስኸልኩም። ትሬድ ክትገብሩሉ ትኽእሉ ኢኹም፣ ባት ከተውፅኦ ይትኽእሉን ኢኹም። ባት ትሬድ ጌርኩም እንትሰርሕዎ ካብኡ ግን ከተውፅኦ ትኽእሉ ማለት እዩ። So 25% ተወሳኺ ካፒታል ህብኹም እዮም። Let's say 500 እቲና ኣካውንት ናትና 625 ከባቢ ኣቢሉ ይኸውን ማለት እዩ። 1000 ዶላር ትእቲና 250 ተወሳኺ ይውስኹልና። So እቲ ናይ ምግዛእ ዓቕሚ ናይቲ ገንዘብ ናትና ይውስኽ እዩ። ትሬድ እውን ክትገብርሉ ትኽእሉ ኢኹም። በቲ ዝሰራሕኩሞ እውን ክትውፅኦ ትኽእሉ ኢኹም፣ በቲ ክሬዲት ጌርኩም ዝሰራሕኩሞ ማለት እዩ። ክትኸስሮ ትኽእል ኢኻ። ተኸሲርካዮ ገንዘብና ምለሰልና ይብሉኻን እዮም ወላ ሓደ። ጀስት ቦነስ እዩ። ከም ቫንቴጅ ከም መዋዓውዒ ዝጥቀምሉ ዘለዉ ሲስተም እዩ ማለት እዩ። ካልእ ቀፂልና ከዓ ናብ ካልእ ገፅ ክንከይድና ማለት እዩ። So ሕጂ ቀፂልና ንሪኦ ኣርእስቲ ናትና እንተሃልዩ ገንዘብ ምእታው እዩ። ገንዘብ ጌርካ ከመይ ጌርካ ኢኻ ትእቱ፣ ውሑስ ኣገባብ ናይ ገንዘብ ኣተኣታትዋ፣ ናይ መጀመርያ ትሬድ ናትካ ከመይ ጌርካ ትሬድ ትገብር ዝብል ስእሊ ዘርእየኩም ክኸውን እዩ ማለት እዩ። ስለዚ ገንዘብ ከመይ ጌርካ ኢኻ ትእቱ መጀመርያ ናብ ዝብል ክወስደኩም እየ። So ገንዘብ ክንእቱ ተኮይና ኩሉ ግዜ እንታይ ኢና ክንገብር ዘለና? ዲፖዚት ኢና ክንብል ዘለና። So ኣብዚ ከም ትሪእዎ ዘለኹም ዲፖዚት ዝብል ኣለና። ዲፖዚት ክንብሎ ኢና። ሕጂ ዲፖዚት ምስ በልክዎ ኣልሞስት ክሳብ ደስ በለካ ቁፅሪ፣ ክሳብ 1 ሚልዮን ዝኸውን፣ ክሳብ 10 ሚልዮን ዝኸውን ክትእቱ ትኽእል ኢኻ ኣብዚ ኣካውንት እዚ ይብሉ ኣለዉ ንዓይ። The reason ስለ ዝከኣል እዩ። ቨሪፋይ ተጌርካዮ፣ ብፍላይ ናትካ ኣድረስ ፓስፖርት ናትካ ተሂብካዮም it's legit እዩ፣ ሕጋዊ እዩ ማለት እዩ። ዝኾነ ገንዘብ ድሌትካ ዓይነት ገንዘብ ክትእቱ። So ኣብዚ ከም ትሪእዎ ዘለኹም ክንደይ ገንዘብ ኢኻ ኣማውንት ክትእቱ ደሊኻ ዘለኻ ብለኒ ኣሎ። Let's say ንሕጂ maybe 500 ንበሎ። Then ከም ዘለዎ ሕጂ ቫውቸር ዝብል ዘሎ ክንሓልፎ ኢና። Then ድሕሪኡ ኮንቲኑ ክንብላ ኢና ማለት እዩ። So ሕጂ ኮንቲኑ ምስ በልክዋ ኣብዚ ከም ትሪእዎ ዘለኹም እንተ ደኣ ብካርዲ፣ ብክሬዲት ካርድ፣ ደቢት ካርድ ትእትዉ ትደልዩ ተኾንኩም፣ which is recommendable፣ ንሳቶም እውን ዝመርፅዎ ዓይነት ናይ ገንዘብ ኣተኣታትዋ እዩ። ክትእትዉ ተኾንኩም 24 ሰዓት 7 መዓልቲ ኣብ ደስ በለኩም ክትእትዉ ትኽእሉ ኢኹም እዮም ዝብሉ ዘለዉ ማለት እዩ። So ኖርማሊ እንተ ደኣ ብክሪፕቶ ከረንሲ ክትእትዉ ተደሊኹም ከዓ ኣብዚ ክሪፕቶ ከረንሲ ዝብል ዘሎ ተጥውቕዎ፣ ድሕሪኡ USDC ERC20 ክትጥቀሙ ትኽእሉ ኢኹም። USDT ERC20 and ካልኦት ብዙሓት ኣለውኹም ኣብዚ ማለት እዩ። ተጠቂምኩም ክትእትዉ ትኽእሉ ኢኹም ማለት እዩ። So once ምስ ወዳና let's say ሕጂ ንሕና USDT ERC20 ክንብላ ኢና። Then ኮንቲኑ ክንብላ ኢና። So ናይ USDT ERC20 ናትካ እትወልና ኣብዚ ይብሉኒ ኣለዉ ማለት እዩ። So ነዚኣ ኣድረስ እዚኣ ኮፒ ክገብራ ኣለኒ። ኣብ ክሪፕቶ ናተይ ከይደ በዛ ኣድረስ እዚኣ ብተመሳሳሊ ኔትወርክ USDT ብናይ ኢቴሪየም ኔትወርክ ብERC20 ምስ ሰደድኩሎም ከብል ይኽእል እየ። እንተ ደኣ ብካርድ ተኾይኑ ከዓ ተመሳሳሊ ማለት እዩ። እንተ ደኣ ክሬዲት ካርድ ተመሪፅኩም ኦር ካርድ ተመሪፅኩም ብካርድ ክትብልዎም ኣለኩም። ደን በቲ ካርዲ መሰረት ከዓ ገንዘብ ክትእትዉ ትኽእሉ ኢኹም ማለት እዩ። So እዚ ይመስል ገንዘብ ኣተኣታትዋ። So ቀዳማይ ንግድኹም በዚ ብሮከር እዚ ክትገብሩ ከለኹም ከም ዝነገርኩኹም 25% ተወሳኺ ገንዘብ ክኣትወልኩም እዩ፣ which is ፅቡቕ እዩ። ኣብቲ ንመጀመርያኻ ትኸስሮ ገለ ምፍታን ዘሎ ክሽፍነልኩም ይኽእል እዩ ማለት እዩ። And ብተወሳኺ ቅድሚ ዝኾነ ይኹን ትሬድ ምግባርኩም ዕዳጋ ኣንቢብኩም ምኽንያታውያን ኮንኩም and ሪስክ ማናጅመንት ናትኩም ሓሊኹም ከም ስልጡናት ትሬደራት ትሬድ ክትገብሩ ከዘኻኽረኩም ይፈቱ ማለት እዩ። ቀፂልና ብዛዕባ ሪስክ ማናጅመንት ዝኾነ ዓኻትኩም ምዝራብ ኣየድልየኩም እዩ፣ ግን ንእሽተይ ኢንፎርሜሽን ክበኩም ዝደሊ ነገር እንተሃልዩ ኩሉ ግዜ ሌቨሬጅ ጌርካ ትሬድ ክትገብር ከለኻ እንተ ደኣ ናትካ ሪስክ ማናጅመንት ከተመሓድር ተዘይክኢልካ ናይ ምኽሳር ተኽእሎ ናትካ ልዑል እዩ ዝኸውን። ንምንታይ? ምክንያቱ ሌቨሬጅ ናትካ ናይ ገንዘብካ ምግዛእ ዓቕሙ ብጣዕሚ ስለ ዝውስኾ ናይ ምኽሳር ተኽእሎ ናትካ ኣዝዩ ልዑል ይኸውን እዩ። ናይ ምኽሳብ ተኽእሎ ናትካ እውን ልዑል ይኸውን እዩ። So ኩሉ ግዜ ኣነ ከም ሜንቶር ዝብለኩም ነገር እንተሃልዩ እንታይ እዩ? እታ ሕጊ 1% ክትኽተል ኣለካ። ብ1% ጌርካ ትሬድ ተጌርካ ኣትሊስት ናትካ ገንዘብ ንክትከስር፣ ኩሉ ናትካ ገንዘብ ንክትከስር ብዙሕ እዩ ዝወስደልካ። ወላ ካብ ብብሮከር ጌርካ ትሬድ ክትገብር ከለኻ 1% ጌርካ ትሬድ ክትገብር ከለኻ ውሑድ እንተኾነ ግን ኣትሊስት 2% ተበዚሑ ጌርካ ትሬድ ክትገብር ተመራፂ እዩ ማለት እዩ። እንተዘይኮይኑ ብንእሽተይ ገንዘብ ጌርኩም ጀሚርኩም ቀስ ኢልኩም ሪስክ ማናጅመንት ናትኩም ክትዕቅቡ ምስ ጀመርኩም ከዓ ገንዘብ እንዳወሰኩም እንዳወሰኩም ክትከዱ ክዘኻኽረኩም ይፈቱ ማለት እዩ። ኔክስት ሕጂ ንሪኦ ነገር እንተሃልዩ፣ ኦኬ፣ ትሬድ ጌርኩም ኣለኹም፣ ኣካውንት ናትኩም ኣራኺብኩም ኣለኹም። ኣብ ብዙሕ ግዜ ኣነ ሕጂ ብዛዕባ ብሮከር ሪሰርች ክሰርሓልኩም ከለኹ ገንዘብ ምእታው ቀሊል እዩ፣ ኩላትና ከም ንፈልጦ ማለት እዩ። ገንዘብ ከተውፅእ ተኾንካ ወይ ከዓ ዊዝድሮ ክትገብር ተኾንካ ግን ካልእ ተወሳኺ ዶኪመንት ዝሓቱኻ ተኾይኖም ፅቡቅ ኣይኮነን ማለት እዩ። So ኣብ ቫንቴጅ ክሓትኹም ዝኽእሉ ነገራት እንተሃልዮም ሲምፕል እዩ። ንሱ ኸ እንታይ እዩ? በታ ገንዘብ ድእተኻልና ብኣ ኢና ንመልሰልካ እዮም ዝብሉኻ። ኦኬ፣ ለሰ ሕጂ ንስኻ ብኻልእ ብክሪፕቶ ከረንሲ እቲኻሎም ብባንኪ ኣውፅለይ ተልካዮም ዘይከውፅልኩም ይኽእሉ እዮም። ኣብ ናይ ሃገር ትነብሩ ይፈላለ እዩ ብርግፅ፣ ግን ብዝተኻለኩም መጠን ብክሪፕቶ ከረንሲ እንተ ደኣ ትእቲኹምሎም ብክሪፕቶ ከረንሲ እዮም ዘውፅልኩም። ብባንኪ ትእቲኹምሎም ብክሪፕቶ ከረንሲ ከውፅልኩም ይኽእሉ እዮም፣ ዋላ ናብ ባንኪ እውን ክመልሱልኩም ይኽእሉ እዮም። ባት እቲ ከጋጥም ዝኽእል እንታይ እዩ? ንሕና ካብ ዝኾነ ናይ ፍራውድ ዝበሃል ወይ ከዓ ናይ ስርቂ ገንዘብ ዝኾነ ምእታን ሓደጋ ከየጋጥመና፣ so ብክሪፕቶ ከረንሲ ትእቲኻልና ብክሪፕቶ ከረንሲ ኢኻ ተውፅእ፣ ብባንኪ ትእቲኻልና ብባንኪ ኢኻ ተውፅእ ዝብል ሕጊ ኣለዎም። ብፍላይ ነቲ ናይ መጀመርያ ገንዘብ ናትካ ድእተኻዮ ክሳብ ተውፅኦ እቲ ቁፅሪ ማለት እዩ። ኦኬ፣ so ኣብቲ ዊዝድሮ ኣገባብራ ምናልባት ወሲደ ፕራክቲካል ብዝኾነ መጀመርያ ከርእየኩም። ሕጂ ኣብዚ ትርእይዎ ዘለኹም ገንዘብ ክተውፅእ ተኾይና ኣብዚ ዊዝድሮ ዝብል ዘሎ ክንጥውቆ ኣለና መጀመርያ። Then ድሕሪኡ ኣብዚ ኣማውንት ክንደይ ገንዘብ ኢኻ ተውፅእ ደሊኻ ዘለኻ ብለኒ ኣሎ። ኩሉ ገንዘበይ እውን ከውፅኦ ክእል እየ። እቲ ክወፅእ ዝኽእል 300ን ገለን ገንዘብ ይብለኒ ኣሎ። ያነ 100ን ገለን ዝኸውን ዶላር እውን ኣውፅአ ነይረ እቲ ክፍትኖ ከለኹ ነዚ ብሮከር ንዓኻትኩም ሪከርድ ንክገብረልኩም ኢለ። So በዚ ንሪኦ ዘለና መንገዲ ገንዘብ ኣማውንት ክፅሕፈሉ ኣለኒ። ኣማውንት ፅሒፈ ዝተወሰነ ኣማውንት ናተይ ተውፅኦ ዝደለኹ ኩሉ ከውፅኦ ተደሊኻ ማክስ ክብሎ ኣለኒ። ማክስ ከውፅኦ ይኽእል እየ። Then ከተውፅኦ ትኽእል ኢኻ ማለት እዩ። ሕጂ ማክስ ተይለዮ ኩሉ ክወፅእ ዝኽእል ናተይ 360 እዩ ዘለኒ ኣብዚ። ዝተረፈ ገንዘብ ግን ናይ ክሬዲት እዩ፣ ናይ ቦናስ ዝረኸብክዎ ስለ ዝኾነ ከውፅኦ ኣይክእልን። ትሬድ ጥራይ ክገብረሉ ዝኽእል ኢለኩም እዩ ማለት እዩ። ንሕጂ ማክስ ክንብሎም ኢና ክሕልፉና ምእታን ማክስ ኢለ ኣለኹ። Then ኮንቲኑ ክብሎ እየ ማለት እዩ። So እቲ ናትካ ዘሎ 156 ዘሎ ገንዘብ ናትካ ክሬዲት ስለ ዝኾነ ኣብዚ ክፀንሕ ይብሉ ኣለዉ። ኦኬ ክብሎም እየ። So then ማክስ ገንዘብ ናትካ በየናይ መሰረት ኢኻ ከተውፅእ ትደሊ? ዊዝድሮ ኢለዮም ኣለኹ። ብክሪፕቶ ዲኻ ባንክ ዲኻ ምርጫ ሃቡኒ ኣለዉ። ኣነ ብክሪፕቶ ቴሎም ስለ ዝነበርኩ ብክሪፕቶ ኢለ ቢትኮይን ገለ ኢለ ዊዝድሮ ናው ቴለያ then ክወፅእ እዩ። ኣነ ግን ክውስኸሉ ስለ ዝደሊ እቲ ገንዘብ ካብዚ ኣይከውፅኦን እየ። በዚ መሰረት ግን ከተውፅኡ ትኽእሉ ኢኹም ማለት እዩ ንስኻትኩም እውን። So ኣብ መወዳእታ ክብለኩም ዝደሊ ነገር እንተሃልዩ ኩሉ ግዜ ናትኩም ሪስክ ማናጅመንት ምሕላው፣ ሌቨሬጅ ከኽስረካ ከም ዝኽእል ምፍላጥ። ኣነ እዚ ቪድዮ ዝሰርሓልኩም ዘለኹ ከዓ ንሓበሬታ ንትምህርቲ ደኣ እምበሪ ናተይ ጥራይ ምኽሪ ሰሚዕኹም ኩሉ ነገር ውሳነ ንክትውስኑ ከም ዘይኮነ ከዘኻኽረኩም ይፈቱ ማለት እዩ። ኩሉ ግዜ ከም ስልጡናት ማሕበረሰብ፣ ከም ስልጡናት ፋሚሊ ናተይ፣ ከም ስልጡናት ሰባት እየ ኣነ ትሪት ዝገብረኩም። ዋላ ብትርድኢት ዋላ ብተሓሳስባ ከዓ ኣብ ማዕረይ ደረጃ ደኣ እምበሪ ዝኾነ ሰብ ኣብ ትሕተይ ደረጃ ኣሎ፣ ዝኾነ ሰብ ነዚ ቪድዮ ክሳብ ኣብዚ ክሪኦ ይኽእል ኢለ ይኣምን እየ ማለት እዩ። So በዚ መስፈርቲ እየ ዝሪኦኩም። እንተ ደኣ ከም ጀመርቲ ኣብቲ ተመክሮ ጥራይ ፍልይ ክህልወና ክእል እዩ። ተመክሮ ከዓ ኩሉ ግዜ ናትኩም መፅናዕቲ እውን ኣዝዩ ኣገዳሲ ረቋሒ ምዃኑ ከዘኻኽረኩም ፈቱ ማለት እዩ። ወይ ብውሑድ ገንዘብ ክትጅምር እዩ ፅቡቕ፣ ወይ ብዴሞ ክትጅምር እዩ ፅቡቕ ማለት እዩ። ካልእ ብዛዕባ ጊቭኣወይ ኢንፎርሜሽን ዝበኩም ክኸውን እዩ። ካባኻትኩም ንኣርባዕተ ኣካውንትስ ማለት እዩ፣ ወይ ከዓ ንኣርባዕተ ኣካውንትታት ማለት እዩ፣ ቀዲሞም በዛ ሊንክ፣ ትኽክለኛ ሊንክ ኣትዮም ማለት እዩ፣ ኣካውንት ንዝኸፍቱ፣ ኣካውንት ከፊቶም ቫሪፋይ ንዝገበሩ ትሬደራት፣ ብውሕዱ ማለት እዩ 100 ዶላር ዲፖዚት ዝገበሩ ትሬደራት፣ ኣነ ከዓ 50 ዶላር ዝውስኸሎም ክኸውን እዩ ከም ጊቭኣወይ ማለት እዩ። ስለዚ መጀመርያ ኣካውንት ትኸፍቱ ኣለኩም፣ ቫሪፋይ ክትገብሩ ኣለኩም፣ and then ብውሕዱ 100 ዶላር ክትእትዉ ተኽኢልኩም፣ ኣብ ኣፍሪቃ ተሃሊኹም it's okay፣ 50 ዶላር ገይረኩም ኣለኹ ንዓኻትኩም ማለት እዩ። ባት ካብ ኣፍሪቃ ወፃእ ተሊኹም ግን ኣትሊስት ብ100 ዶላር ክትእትዉ ኣለኩም ማለት እዩ። ቀልጢፍኩም ቫሪፋይ ምስ ገበርኩም፣ ዲፖዚት ምስ ገበርኩም፣ ናትና ሴልስ ማናጀራት ቀልጢፍኩም ክትፅሕፍሎም ኣለኩም በዚ ቴሌፎን እዚ ጌርኩም ማለት እዩ። ተን እቲ መስፈርቲ 50 ዶላር ክሰደልኩም መስፈርቲ ኢንፎርሜሽን ወይ ከዓ ሓበሬታ ዝሰድልኩም ክኸውን እዩ ማለት እዩ። So that's it። ፅቡቅ ዕድል ንኩላትኩም ጋይስ። ስለምክትታልኩም ኣዝየ የመስግን። ተስፋ ኣለኒ ንግዜኹም ዝምጥን ሓበሬታ፣ ትምህርቲ፣ ኢንፎርሜሽን ረኺብኩም ክትኮኑ ማለት እዩ። ሓደ ግዜ ኣብ መወዳእታ እዚ ንትምህርታዊ ክፋል ወይ ከዓ ሓበሬታ ክፋል ጥራይ ዝቐረበ ቪድዮ እዩ ማለት እዩ። ደጊመ ስለምክትታልኩም ኣመስግን። ኣብ ቀፃሊ ብካልእ ቪድዮ ብካልእ ትምህርቲ ክንራኸብ ኢና ማለት እዩ። Thank you።